ሓደ ግዜ ኣብ ዘእተኽዎ ቪድዮ ሲ እንታይ ኢለ ነይረ? ደቂ ተባዕትዮ ሲ ደቂ ኣንስትዮ መሓዙት ክገብሩ ኣይክእሉን እዮም ዝብል እዩ። ወይ ድማ ደቂ ኣንስትዮ ሰበይተይ ወይ ድማ ዝኾነ ማሕዛ ወዲ ተባዕታይ ክህልዋ የብሉን ዝብል እዩ። ንሱ ኸላይ ብዙሓት ሰባት ዋ ከመይ ጌርካ ከምዚ እንድዩ ገለገለ ኢሎም። ወል ኣይከውን እዩ። ምኽንያቱ ኩሉ ግዜ ሓደ ወዲ ተባዕታይ ንሓንቲ ጓል መሓዛ ክኸውን እንተኾይኑ እንታይ ስለ ዝደለየ እዩ ምስኣ መሓዛ ክኸውን? እንታይ እያ ሓንቲ ነገር እሳሲ እንታይ ክትገብረሉ ትኽእል ንሓደ ወዲ ተባዕታይ? ኣነ ሓደ ዓርከይ ክገብረለይ ዘይክእል ሲ ሓንቲ ጓል ኣንስተይቲ ክትገብረለይ ትኽእል እንታይ ኣሎ? ወላ ሓንቲ ነገር የለን። ብዝያዳ ከማነይ ናይ ሻሂ ተኽስረኒ ብዙሕ መግቢ ደቂ ተባዕትዮ ኩሉ ግዜ ብዝያዳ ዝኸፍሉ ንሶም እዮም። ኣብ እንዳ ሻሂ ምስ ወፃና ብዝያዳ ገለ ተጋጢሙ ዝከላኸሉለን ንሶም እዮም። ገለ ተተንኪፋ ተወዲቓ ዝሕግዝዋ፣ ገለ ተተፀጊማ ዝሕግዝዋ ንሶም እዮም። ሕጂ ንጓል ኣንስተይቲ መሓዛኣ ምዃን ክሳራ እምበር መኽሰብ የብሉን ንወዲ ተባዕታይ ማለት እዩ። ምኽንያቱ ምስ ወዲ ተባዕታይ እንተኾይንካ ብዙሕ ነገራት እዩ ዝሕግዘካ። ዝኾነ ተጋጢምካ ክፈትሓልካ ይኽእል እዩ። እንዳ ሻሂ ተኸይድካ ፍርቂ ፍርቂ ወይ ድማ ሎሚ ንስኻ ትኸፍል ጽባሕ ንሱ ይኸፍል። ከምኡ ኣብቲ ዘይብልካ ይሕግዘካ ገለመለ። ወዲ ተባዕታይ ንሓደ ወዲ ተባዕታይ ዓርኩ ክኸውን እንተኾይኑ ብዙሕ መኽሰባት እዩ ዘለዎ። ገለ ጸገም ተጋጢሙ ገለ ባእሲ ተኾይኑ ክሕግዘካ ይፍትን። ገለ ተኾይኑ ብዙሕ ነገራት መኽሰባት ኣለዎ ማለት እዩ። ወዲ ተባዕታይ ምስ ወዲ ተባዕታይ ዓርክነት። ጓል ኣንስተይቲ ግን ወላ ሓንቲ መኽሰብ የብሉን። እንታይ ደኣ እዩ እቲ መኽሰብ? መብዛሕትኦም ደቂ ተባዕትዮ ካብ 100 ብውሑድ 90 እንታይ እዮም ዝገብሩ? ማሕዛ ናይ ሓንቲ ጓል ይኾኑ ማለት እዩ። በዓልቲ ሓዳር ትኹን ገለ ትኹን ገለ ትኹን ኩሉ ግዜ ማሕዛ ይኾኑ። እዚ ኸላይ እንታይ እዩ? ሓንቲ መዓልቲ ክትጋገ፣ ሓንቲ መዓልቲ ገለ ገለ ጎደሎት ክትገብር ወይ ድማ ሕማቕ ክትገብር እሞ በቃ ክጥቀሙላ እቲ ኣድቫንቴጅ ወይ ድማ ምሳ ክድቅሱ እንተደቀሱ ድሕሪ ወላ 10 ዓመት ወላ 20 ዓመት ተጸብዮም ሓንቲ መዓልቲ ምናልባት ጌጋ መዓልቲ ውዒላ ትህበኒ ትኸውን ዝብል ኣተሓሳስባ ገይሮም እዮም ምስአን ዝቕጽሉ። እንተዘይኮይኑ ሓንቲ ጓል ኣንስተይቲ መሓዛ ክትኾኖ ኣይትኽእልን እያ ብወላ ሓደ መገዲ ማለት እዩ። ዛትስ ዋይ ኩሉ ግዜ ኣፍቃሪቶ ይኹን ዝኾነ ንዓይ ኣብ ህይወተይ ማለት እዩ ዝኾነ ወዲ መሓዛ ክትገብር ኣይፍቀዳን እዩ። ኣነ ዌል ኣነ ግድን ክትገብርዮ ኣለኪ ይብላን እየ። ምኽንያቱ ኣነ መሓዙተይ ይመርጽ እየ። ልዕሌኻ ተይላትኒ ዌልካም ክትኸይድ ትኽእል እያ፣ ክትእለ ትኽእል እያ። እንተዘይኮይኑ ግን ኣነ ዝኾነ ኣፍቃሪተይ ምስ ዝኾነ ወዲ ተባዕታይ ይኹን ገለ ምሕዝነት ክትገብር ሻሂ ክትሰቲ ይኹን ገለ ኣይፍቅድን እየ። ምኽንያቱ ኩሉ ግዜ እፈልጥ እየ እንታይ ክገብር ደሊ። ኣብ መወዳእታ እዚ ሲ ብዙሕ ሰብ ከማን ፈቲኖሞ እዮም። እንታይ መጽናዕቲ ተኻይዱ እዩ። ንሱ ኸላይ እንታይ መብዛሕትአን ከምዚ ዋ ከመይ ጌርካ ከምዚ ትብል ከምዚ እንድዩ መሓዛስ ክኸውን ይኽእል እዩ ገለ ዝብላ ዝነበራ መጽናዕቲ ኣካይዶም። ንመሓዙትክን ደዊልክን ሲ ሕተትኦም፣ ሎማዓንቲ ሲ ሕማቕ ኣለኹ ክንድቅስ ንኽእል ዲና ብሓንሳእ ኢልክን ሕተትኦም ኢሎመን ማለት እዩ። ሽዑ እንታይ ገይሮም እቶም መሓዙተን ኢለን ዝጽውዖም ነበረ መብዛሕትኦም ኦኬ ጸገም የብልን ሓራይ በቃ እሞ ንራኸብ ምሸት ክብሉ እዮም ተራዮም። ሕጂ መብዛሕትኦም ደቂ ተባዕትዮ ከምኡ እዩ። እተን ኖኖ መሓዛይ ከምዚ መሓዛይ እሙን እዩ ትብላ ዘለኽን እንታይ ግበራ መሲልክን? ሓደ መዓልቲ ምስ ሰብኣየ ተባኢሰ ሎማዓንቲ ገዛኻ መጺአ ክሓድር ዶ በልኦም። ሽዑ እንታይ ይብልኽን ክሰምዓ ኢኽን። መብዛሕትኦም ክኣብዩኽን ኣይትጸበያ። ምኽንያቱ ደቂ ተባዕትዮ ኩሉ ግዜ ብፍላይ ሲንግል እንተኾይኖም መብዛሕትኦም እዞም ሲንግል ተኾይኖም ገለ እሶም እዮም መሓዙት ዝሕዙ፣ እሶም እዮም ምስ ካልእ ኣዋልድ ምሕዝነት ዝጅምሩን ምስአን ዘብሉን። ምኽንያቱ ኩሉ ግዜ ሲንግል እንድየ ገለ ነገር ተሂባትኒ ዝዓይነቱ ማለት እዩ። እቶም ሰብ ሓዳር መሓዙት ኣዋልድ ብዙሕ የብሎምን። ተሪእናዮ ኩሎም እቶም ሰብ ሓዳር ዝበሃሉ ኣብ ሓዳር ዘለዉ ብዙሕ ናይ ምሕዝነት ዝገብሩ ኣለዉ። ኦፍ ኮርስ ግን ብዙሓት ኣይኮኑን፣ ብዙሓት ኣይኮኑን። ሕጂ እቶም ሲንግል እዮም ምሕዝነት መሓዙት ኣዋልድ ዝሕዙ፣ እቶም ሲንግል እዮም መሓዙት ደቂ ኣንስትዮ ዝሕዙ። ሕጂ እዚኦም ካልኣይ ኩሉ ግዜ ከምኡ እዮም። ሓንቲ መዓልቲ ስትጋገ ዶ ሰትያ ዶ ዊን ገለ ተባኢሳ ምስ ኣፍቃሪኣ ዶ ገለ ትገብር ትኸውን፣ ዊን ገለ ትህበኒ ዶ ትኸውን፣ ዊን በቃ ምስ ኣፍቃሪኣ ትካሰም ዶ ትኸውን፣ ደሓር ድሕሪኡ ኣነ ዕድል ረክብ ዝዓይነቱ እዩ። ተዘይኮይኑ ወላ ሓንቲ ኣድቫንቴጅ የብሉን። ጓል ኣንስተይቲ ንዓይ መሓዛይ ኮይናሲ ክትገብረለይ ትኽእል ነገር ወላ ሓንቲ የለን። እንታይ እያ ክትገብረለይ ትኽእል? ወላ ሓንቲ። ኣብ መገዲ ተባኢሰ ገለ በይነ እየ ዝጭፍጨፍ፣ ንሳ ሓንቲ ክትገብሮ ትኽእል የብላን። እንታይ እያ ክትገብረለይ? ወላ ሓንቲ። ምኽንያቱ ባእሲ ተኾይኑ በይነ እየ፣ ገለ ተኾይኑ። ሕጂ ምስ ኣወዳት ተኾይንካ ግን ክከላኸሉልካ ክእሉ፣ ክሕግዙኻ ክእሉ፣ ኩሉ ነገር ማለት እዩ። ካብ ወዲ ተባዕታይ ዘሎ ኣድቫንቴጅ ብዙሕ እዩ። ሶ እተን ደቂ ኣንስትዮ ካብ ደቂ ተባዕትዮ ዝኸስብኦ ብዙሕ ነገራት እየን ዘለዋ። ንወዲ ተባዕታይ ግን ወላ ሓንቲ መኽሰብ የብሉን ካብታ ጓል ኣንስተይቲ ማለት እዩ። ሶ ምሕዝነት ምስ ጓል ኣንስተይቲ ውፅኢታዊ ኣይኮነን ንወዲ ተባዕታይ ካብ እቲኣ ንግጥማ ምሃብ ገዲፍካ ማለት እዩ። ሶ እዚኣ ነይራ ናይ ሎማዓንቲ መልእኽተይ። ፒስ።